እዚ ሬድዮ ድምፂ ኣሜሪካ እዩ። ሬድዮ ድምፂ ኣሜሪካ ኣገልግሎት ትግርኛ ብ9485 ብ12040 ብ13765 ኪሎ ሄርዝ ወይ ከዓ ብ31 25 22 ሜትር ባንድ ከምኡውን ብሳተላይት ዝመሓላለፍ መደብ ቀዳሚ ሰንበት ሕዚ ይጅምር። ሰላም ጥዕና ሃበለይ ከመይ ተምስዩ ዝኸበርኩም ሰማዕቲ ሎሚ ሰንበት 25 ሓምለ 2013 ዓመተ ምህረት ወይ ድማ ከመቆጻጽር ኣውሮፓ 1 ነሓሰ 2021 እዩ። እዚ ኩሉ ግዜ ቀዳምን ሰንበትን ዝመሓላለፍ መደብ ሕቶን መልስን እዩ። ንሎሙን ኣብ ሰላም ዕርቅን መከኣልን ዝምልከት ርእሰ ጉዳይ ሃይማኖታውያን ኣቦታትን ሞኮር ጋዜጠኛን ዓዲምና ኣለና። ኣሰናዳእቲ መደብ ገብረ መድህን እዩ። ኣጋይሽና ንምዝኽኻር ቀሺ ማርቆስ ደባስ ካብ ባፋሎ ኒውዮርክ፣ መምህር ዳንኤል ነብየ ልዑል ካብ ኖርዝ ካሮላይና ሻርለት፣ ጋዜጠኛ ሃፍቶም ዮሐንስ ካብ ኔዘርላንድ እዩ። ካልኣይ ክፋል ኣብ ሰላም ዕርቅን መከኣልን ዝጥምት መደብና ሕዚ ይቕጽል። ምስ ገብረን ኣጋይሹን ክሓድገኩም ኣብዚ ኣብ መጀመርያ እዚ ኩናት መራሕቲ ሃይማኖትን ናይ ማሕበረሰብ መራሕትን ሽማግለታት ዓዲ ዝፈተንዎ ናይ ዕርቅን ሰላምን ገለ ጻዕርን ምንባሩ ኩሉና ንፈልጦ እዩ። ድሓር ግን እዚ ጻዕሪ ዳርጋ የለን። ብፍላይ ትግራይ ዝተፈጸመ ሓደጋ ድምፂ ኣይስማዕን ካብ መራሕቲ ሃይማኖት ይኹን ካብ ዓበይቲ ዓዲ ፍሉጣት ሰባት ዳርጋ ክበሃል ይከኣል ዝተወሰነ ኣይነበረን ማለት ኣይኮነን። ኣብ ክንዲ ናይ ዕርቅን ሰላምን ጻዕርን ኣዝዮም መርዛም ዝኾኑ መደረታትን ርእቶታትን ሓደ ናይ ትካሊ ስቅያትን ቁስልን ዘይምርዳእ ወይ ድማ ዘይምርኣይ ስለምንታይ ከም ህዝብታት ከም ማሕበረሰብ እንታይ ይጎድልና ስለምንታይ ከምኡ ኮይኑ ሕና ንፍለጠሉ ብዙሕ ነገራት ተከባቢና ዝፍለጠሉ ህዝቢ ዝፍለጠሉ ብዚ ማሕበራዊ ርክባት ሰናያት ዝኾኑ ነገራት ኣሎ ሃይማኖቱ ንሓዊስካ እንታይ ይጎድልና ዘሎ ቀሺ ማርቆስ ንኣኹም ዕድል ክበኩም ሕራይ የቀኒየለ ገብረ ሓወት ኣብዚ ሕጂ ዘሎ ኩነታት ኩሉ ከጋጥም ከሎ ሱቅ እንዳበለ ዝኸይድ እንታይ ይጎድልና እንተራ ኮይኑ መጀመርታ ሰምኻን ጎድልና ብዛዕባ ኣነ ኣሜሪካ እግዚአብሔር ዛ ኣሜሪካ ሰምጻት ጎይታ ክብርቲ ይግበራ ኣሜሪካ ንዓቅበል ንኸለው ቋንቋም ስለዛረበ ይኮን ንሰምካ ተዋህዶ ስለዝኾነ ይኩን ዓይተወና ዓይተቀቢሎም ናብዛዓዲ ባህለይን ባህሎም ስለተረኸበ ይኮን ሰብኣውነት እንተቀቢሎም በፍጅ ከኣትኸሉ ናብዛዓዲ ሓደ ከኣ ሽግር ከጋጥሞ ከሎ መጀመርታ መሪጥካ ምብካይ ወይ ከዓ መሪጥካ ምሕዛን ዘይኮነ መጀመርታ በሰብኣውነት እግዚአብሔር ክትረክርየና ከሎ ንኹላትና ኤርትራ بمخاننا ببانديرنا إثيوبيا بمخان ببانديرا تجري بتحجز بردل ببانديرا بمخان تجربوا يكون نسلطنا الجيش سب مخان قولي لنا ذل أبز خان يكون أبز الحجي مجمرتا سب أولنا يقولي لنا ذل هذا ندحر تاريخ الملة كلنا شجر كورد كل أبواتنا عدم دابل يمكن شجر كورد كله بعد فترة شو منتج عن شدش أهلي الناس إرتأتي أواجعوا وتهدرت لزنبرو كله أبز عد زنبرو كله خاص ببخر قالكم زم وتهدرت أنا سلسلة زي بقولنا ببخر قالكم توه تبعين نتحبر سبزي أواجعوا يريدوا ما راح تهاي ما نتبدي تأم قبرو يجبوا أكن دستان شجر زي هذا أبا ولد ثاني اللي سبها له نكبس مريم أسمر عقل قال زنبرو طول الدم كأود جودة زخانو كبرنا نتهنا عندك أنا نتأمين ده إيرانبر إحنا نايين هبن زبل أنا يقول خاص ليله أمم وأنا أبسمرة خلا أبوش اسمرة بتخانات ندازون يحزنك كذل شمونت ميازي عسرت شمونت عن شمونت ثبت مقدس قوتيهم بلوسهم أوتيهم على حسب كيدهم رشنهم حجي أفتكر ذي الشجور كوينا من الصل عجبيله هذا الحجة سفت أمي فت ولا حبكة فت مخن كي خير كله حسب تذيلك مرحة هاي ما نتمالك بدو بستأخر لا أيقونن نايم حدا بدو بخلل يصيلي فتحين سبعة ونتن بدو بستعط أيقون نجيب زنبورة خلتش عسرت خلتن زماتو أبونش ندرس تبهلو انتايلو حنت سبيت قشة عميت نبيت فتنا في فرزنا زنبر قرمي مورت زنبر دبدا بكي ملتيها بوم أنا نحانسي سبيت قشة مبدأ لان كل زنبر بدأ تلدخل لهم كم منبرهم وريدهم قراماتهم نسمى هزبهم كان يجيروا بمولا مسبحاتنا يجبسي إذا مسمعوا جنزبهم زنبر تريد جرا أما ترشة من قص بدنا خمسين ينكسر بانكرات بخمسين ينكسر سبحاتي أسعد العتيس عم يساوي ثم سبحاتي ثم زلوا لكبة خسيان رانكم تجبروا الزبدة أما ترشة جن بتمنى الصخير نساتر ليه حنتي سبيت قشة عميت أهله فتحس له أبوهم هزبني جرين كان بحدش تمنى الوقات اللي يخل لمينو سويت قشة حيساب بتسكن تحسنا بس أبدا حجة كذا ما خلنا تدبدبه هزبنا تشتشفه مثلا عارف لا تخيل خلا مرة هاي ما نفك بالكله أنا حزن أنت يقولي لنا أنت رأينا
سموخان بزعبة استشجر عقب مبان حبيجي متأمتنا مقبال عيد فبا مقبال أهلني إيش مسكين حس كم مقطرها حس كم محط أهلني سموخان ميجي مثلا كلمة قش مخان قنوت أبقات مخان كلمة بيا كون مخان سد أبد حجة خان بيت كريستيان كم لخلا متأخر نايتم مناني حوان دات غربتنا لا تقاتل سقط بالإنسان أخينا اسمه الله رئيسكم مزرعة أبويو ناب مقابر توصله نحن زين صارت خن خريطة مثل أنت لنا فلز أنت قولي لنا سمو خان قولي لنا أبتقى يفتن أو هم يفتن أب عبد الحارة يفتن أب خان يخون يفتن عقبي بس أقولنا أبدأ خينهم يقف عله بهالكل لما كل بحدنا خهنا في الدنيا زارة من ده وخي نسمع خلنا عقب زين من ترى أخينا نتذكر نتذكر خاصة نايم حيوان الزياء ورث علهم الواقع له بث علنا الواقع اللي نبر ولينا كهناتنا عبيتنا ممهرنا كلنا صبا يعني اللي قش ماركوس ممهر دانيال أبزي زاز قربت حتى زلكم رؤيته أنت يقولي لنا نفلتلو بهال سرعاتن زي حيمانوتاوي مقللنتن نبي كده ممهر دانيال يقولني اللي جبره وال بخلتنا جارينا كنفولي النخيل حدو وننجيجن بيت كريستيانن عبيت عدي ويكا حزبي جينا كنفوليهم نخيلنا فبيت كريستيان بفلاي إثيوبيا زلا مالتيه أبي إرترا بزوح بزيكا باتريارك نصار خيد خمي كم زخيد زلو بزوح أفريقيا باللين أبي إثيوبيا زلا بيت كريستيان زنبرت كاب قدم أون تقونت بمسورته أنا كم هاي سلاسي جميرة يزفلت مرحت من قست زبلو وطرح تتقبر باقبابو حوارياوي سراح تتقبر تطو زي بلتيا نيرا حزون كوم إيا إلي إذا أمن بوغن هزبي انتري خادمة تهزبي بمسورته بعبي نجر بوانانت أبي كشي جليس أيام سب مخان خمسلو بسافر حسلو زقلت وانا أيام اللسن كالي انت أيو بوا جزيا حلفاي سب كم سب متن حبيرو خنبر جزيا بيرجون كفترنا نطلو مريت زينا إيجالي إزولو بعلتنا زجبرنا جزيا بير عمله أفلاقات كفتر نطلو كنت بقمر لهم طرح حنبر كنت فلالي لهم ليكون الفتيرو وزي كردا أزجبو هبرتسب يخون زجبو نيرن تخوينا جن أنا نرأسي جرمن انتايتو ينايتد نسبسي سب نوتوس زي تفلتوس بقانقو بما النوتوس كمير كخمس الله نعيد طعمي عزيز جرمن سلوزي تسب بزي عينو عايرو سلوزلو ذكري أي كألن زي جودي جلو بسالنت جودي لنا له كم قلعت راح قلعت بو نجار اللهم كن قاب قلعة خالين رجفوا نجار الله سلزي بسال مخان قودي لنا الله خالي بعبي زقودي لنا إن كابهلخ موسى زي ما خال قودي لنا الله إلى أمن عام ودي سو كله أبهلخ أو حلو في نجار زنبرن بحركوينه كل جزية سلام كغرك بيخ إلن أنت أي زخون نخذك إلن نتزحلف نجار بيك من ببق إلن كيف فتح يزفتن مالتي سلزي إن كابهلخ موسى قودي لنا الله إلى إذا أمن عام اللق زين وقت نحركوينا كل جزية ناقد سألنا إن نخيل يقرأ هذا بهالك أقول له يخيلن كم كريستيان مثلا كان إحنا كأملاخنا تمهرنا أيو إرث أيو سلذي يقرأ تقبل انتلا كل سب ودي سب كله تزبدل سب كله قابل بو نستحقاتيو نتزبدلون جبو خحساهبو حركالي ناس حالة بدل نخيي ملس وسينو خير انتلو خجبر الزخيل نكافلخ نقوت انتلو مالتي سلازي بقف بعبيو زي بسالنتن كافلخ زي موسان قودي لنا يلي بتوسخين كافتو بيكش زولو زي الرأي زلن مالتي يا غني لممر دانيال هابتم نابا حكب بلا ذا حتو زي كابزي محبر سب كم زوص سب ابتي هيمانوتاوي قدات دماغ مصنعات كم زكايد سب ناي كوميونيكيشن كإلا كم مهانها غازيتينيا كم مهانكا زي نزي مكال نزي مسمما انتاي يتصقم انتاي يغوديلو زي محبرسب زي حزب زي فلطلو بزحات اونتاوي نغرات لومو انتاي يغوديلو بناتكا اتمامتا مناتي حتى زبله ማለት مناتي ድሩት ፍልጠት ቋንቋ ዝብሎ እቲ ናይ ማርክስ ሌኒኒዝም ዝመፀ ስነ ሐሳብ ኣብ ኢትዮጵያ ዝኣተወ በተሓደ ወገን እቲ በደል ናይ ታበተሻን ምክንያቱ መሰለይ ዝብለ ይውፅዕ ኣለኹ ዝብለ ሓድነት እንድሕርደልካ ምስ ኢትዮጵያ ውገዝ ነርካ መቅባረ ከልኡኻ ነይሮም እዚ ትገብሮ ዝነበረት ተዋህዶ ቤተክርስቲያን ምክንያቱ ተዋህዶ ቤተክርስቲያን ከዓ ንተፈላለየ ምክንያት ከምቲ መምህር ዳንኤል አብቀሽ ማርቆስ ወንጣው ጾጽነው ጽግዕነት ኣብቲ ዝነበረ ግዝያዊ ስልጣን ገብር ስለዝነበረት እሽታት ነይሩ ተጠንቀቲ ግን ነዚ መፍትሒ ተባሂሉ ዝመፀ ብሕልፊ ብመንእሰያት ናይ ጥዋንቲ ተማሃሮ ኣምሓሩ ይኹን ተጋሩ ይኹን ኤርትራውያን እዚ ናይ ማርክስ ሌኒኒዝም ንሓሳብ ነቲ ዝነበረ ባህልና ዓበይቲ ካህናት ፀገም ተተረኺቡ ከምቲ ዓንቶ ይዝበልክዎ
ስጋብ ብመውስቦ ገይሮም ዝፈትዎ ዝነበሩ ንዕኡ ተበርብር ከም ዝብል ገይሮም ዓበይቲ ኣቕሽሽቲ ዝህረሙሉ ዝዋረድሉ እዚ ነገራት እዚ ነቲ ዝነበረ ሃብታም ባህልና ኣብ እስልምና ኣብ ክርስትና ዝተኣሳሰረ ናይ ነዊሕ እዋን ሃይማኖት እሞ ኣባይቱ ዓድታት ሽማግለና ዓድታት ዝተመርኮሰ ባህሊ ከም ዝሰባበር ገይሮም እቲ ስና ሓሳብቲ እንቁ ስጋብ ሕጂ ንሪኦ ኣለና ኣብ ኢትዮጵያ ይኹን ኣብ ኤርትራ ኣብ ትግራይ ይኹን ኣብ ኩሉ ምክንያቱ እቶም ናይ ፖለቲካ መንእሰያት ሓይልታት ካላሽን ስለ ዘለዎም ብረት ስለ ዘለዎም ስልጣን ስለ ዘለዎም ሓድሽ ሕብረተሰብ ከመስርቱ ይፍትኑ ኣለዉ እዚ ኣብ ኤርትራ ጥራሕ ኣይኮነን ከላይ ኣብ ትግራይ ከላይ ኣብ ኢትዮጵያ ርኢናይና ዓይንና ክንዕምት ተደይደሊና ሕጂ ናይዚ ጠንቂ ከዓ መንእሰያትና ኣብ ክንዲ ኣብ ምዕባለ ኣብ ናይ ጀጋኑ ሕብረተሰብ ተለዊጥና ናይ ጀጋኑ ሕብረተሰብ ክብል ከለኹ ዘሸነፈ ኣብ ታንክ ዝተሰቕለ ታንክ ዝሰርሐ ዘይኮነሲ ናይ ታንክ ምስራሕ ክእለት የብልናን ግን ኣብ ታንክ ዝዘለለን ሰብ ዝቐተለን ኣብ ትሕቲ እግሩ ሰብ ከምኡ ደም ዘፍሰሰ ጅግና ዝበሃለሉ ሕብረተሰብ ስለ ዝፈጠርና እቶም መንእሰያት ንደገ ዝውሕዙ ዘለውን ሕጂ ዝተሃስዩ ትራውማታይዝድ ዝኾነ ሕብረተሰብ ኢና ኮይና ዘለና ትራውማታይዝድ ስለ ዝኾንና ድማ ዋላቶም ተጋደልቲ ዝኣተው ናይ ወያነ ይኹኑ ናይ ህዝባዊ ግንባር ናይ ፒአርቲ ናይ ጀብሃ ቶም ተጋደልቲ ዝኣተው ክሪኦም ከለኹ ኣነ ዝተሃስዩ ክርድኡ ዕድል ዘይረኸቡ ክፃናንዑ ዕድል ዘይረኸቡ ብፆቶም ይዕርኽቶም ቀቢሮም ዝኣተው ክንደይ መከራ ዝረኣዩ ካብ መከራ ናብ መከራ ኢና ንሓልፍ ዘለና ነቲ መፍትሒና ድማ ኣብ ክንዲ ብኢህን ምሂን ብብረት ብምፅራፍ ትዕቢትናሲ ኣነ ዝሕዝነኒ ሕጂ ምዕራባውያን ክሪኦም ከለኹ ከምዚ ኣብ ቀሺ ማርቆስ ክብልዎ ፀንሑ ኣሜሪካውያን ካልኦት ክንደይ እናፅለሉ ጀርመን ሚልዮን ዝኣኽሉ ካብ ሲርያ እስላሞም ዝበዝሑ እናዓቐበት በዓል ስዊድን ኩለን ንሆላንድ ክትሪኦ ከለካ ክንደይ እዮም ዘለዉ እዚ ንሕና ግን ብትዕቢት ዒርናሲ ብትዕቢት ዓይንና ስለ ዝዓወረ እቲ ዘለናዮ ኩነታት እቲ ድኽነት እቲ ዘሰክፍ ኣስጋኢድ ኩነታት ምርኣዩ ሲእና ብትዕቢት እንድሕር ዒርካ ከዓ ብኻ ከም ዘለካ ኣብ ውርደት ከም ዘለካ ከማንሲ ኣይንርእን ኮይና ኣነ ኤርትራዊስ ንሓወይ እቲ ናይ ቀደም ናይ ንእስነት ገለገለ ድሓንክዶ ግን ሓወይ ኤርትራዊ የናእስ ወዲ ዓደይ የናእስ ካብኡ ሓሊፈኸ ድሓንስኪ ጎረቤት ዝበሎ ንወዲ ትግራይ የናእስ ንምሓራይ ከምቲ ዝብሎ ፀናሕኩ ዓንተ ወይ እዚ ነገራት እዚ ተዳራሪቡ ከም ባህሊ ኮይኑ ዘሎ ከም ባህሊ ኮይኑ ከምኡ ስለ ዝኾነ ከዓኒ ዓዴታት ኣብዚ ዓድሎ ተስፋ ገብር ብሕጊ ኣብ ቦትኡ ክሕዝ መንእሰይ እዩ ኤርትራዊ ኣብ ኣዲስ ኣበባ ዓበየ ከይከውን በቲ ናይ ምስጓብ ትራውማታይዝ ዝኾነ ተሰጊቦም እዮም ካብ ኢትዮጵያ እዚ ውግእ ምስ መፀ ኣብቲ ፌስቡክ ፅሒፉ ነቶም ደቂ ትግራይ ዝፀርፎ ፀርፍሲ ክደግሞ ኣብዛ ኣይደልን ዘስካሕክሕ ወለድ ኣለውዎ ኣዝዩ ኣብ ገዛ ዓገብ ትብሎ ድያ ኣይትብሎን ኣይፈልጥን ስለዚ ትራውማታይዝ ዝኾንና ኮይንና ኢና እሞ እዞም መርዓት ሃይማኖት ኣመንቲ ካልኦት ኩሎም ንሕና እውን ናብ ናይ ጋዜጠኝነት ንስርሕ መልሓስና እናኣደብና ናብ ዕርቂ ምክንያቱ ኩላህና ስጋን ተወዲቓስ ሓመድ ሒዛ ትትስእ እዮም ዝብሉ ወለዲ ዝተባፅሕና ኢና ዝተዋላለድና ኢና ሓደ ስድራ ቤት ኢና ስለዚ ኣብኡ እንተድሃብና ሓይሽ ኣነ ትጠንቁ ንስየ ዝብል ሕጂ ከምኡ ስለ ዝኾንና ከዓ ዋላ ኣብ ኤውሮጳ መፂና ትምህርቲ ከማን ከይከድና በቲ ባህሎም በቲ ንሕና እውን ሃብታም ባህሊ ኣለና ናይ ተዋህዶ ሃይማኖት ከምዚ ሕጂ ክጥቀስ ዝፀንሐ ዋላ ኣብ ግዜ ጥልያን ዓገብ ኢሎም ጠጠው ዝበሉ ኣቦታት መራሕቲ ሃይማኖት ኣለውና ንሱ ከይንፈልጥ ከማን ብዙሕ ፈኸራን ብዙሕ ምጉዕባዕን ዓጊትና ኣሎ እሞ ናብኡ መገዲ እንተ ገበርና ይሓይሽ ባህላ እዩ ሰማዕትና ትከታተልዎ ዘለኹም ካብ ዋሽንግተን ዲሲ ዝመሓላለፍ ሬድዮ ድምፂ ኣሜሪካ እዩ ንሰላም ዕርቅን ምክኣልን ዝጥመት መደብ ሕቶን መልስን ክቕፅል እዩ ሓደ ተኸታታሊና ብድምፂ ሕቶሉ ይኹልና ኣሎ እንስማዕ እያ ተፋለምቲ ሓይልታት ንሰላም ዘለዎም ቅርብነትን መራሕቲ ሃይማኖት ዓበይቲ ዓዲ ሽማግለን ተፅዕኖ ናይ ምፍጣር ዘለዎም ዓቕምን ከመይ ትግምግምዎ ቀኒለይ ኣባይ እርጋውያ ካብ ዋሽንግተን ሓይሊ ፅልዋ ተፅዕኖ ክፈጥሩ ዶ ይኽእሉ መራሕቲ ሃይማኖት ሓደ ሓደ ዝተጠቐሱ እዚ ናይ ሃይማኖት ትካላት ክቃፀሉ ከለዉ ድምፂ ኣይስማዕን ነይሩ ዝበለ ዓንተ እውን ዝጠቐስሞ እሞ እስኪ ቀሺ ማርቆስ ኣብዚኣ ርእይቶ ኣብላ ክብሬታ ዘለይ ገብረ ሓወይ ኣቐዲሙ ጋዜጠኛ ሓውና ሃብቶም ዮሃንስ እቲ ስርዓት ንቤተ ክርስቲያን ኣገልገሊት እንዳገበረ ይፀኒሑ ዝበሉ ኣብኡ ይሰማማዕ ኣብዚ ሕጂ ተፅዕኖ ኣብዚ ሕጂ ዝቐረበት ሕቶ ተፅዕኖ ነዚ ሕጂ ዘሎት መራሕቲ ሃይማኖት ተፅዕኖ ክገብሩ ይኽእሉ ዶ
كتعرقوه يخلو دزبل زغرب حاونا እግዚአብሔር ባርኮ معخاسم እግዚአብሔር ባርኮ ابزي كرتشحن 18 ايرسعني يعني على استراليا وصيا ما بياسازل الحج حدا ابونا او نباسليس تبهالو نا ኢትዮጵያ መበተታን አይን ደለና ይሎም አበተታን ተዛህሪቦም ነሩ ጽቡቅ ናይ ተኾነ ሀገር መበተታን ዝምነ ሰይጣን ኣብዚ ሕጂ ግን ስማለ አክሱም ዝቆርዋዝ ነበር ስማለ ዋልድባ ዝቆርዋዝ ነበር ሱቁሉ ዝኸአል እንታይ ስለ ዝኾነ እታ ቤተ ክርስቲያን ኣብዚ ሕጂ ፍልዓት ዓድዘላ ኢዳ ነግራን ተኣክዳዘን ማንኮታታን አይደብር ቢዘን ካህናት ናይ መካን ህይወት ኮታስ ኩሉ ጋዜጠኛ ኹን ፕሮቴስታንት ተኣኪል ኣብዚ ሕጂ ሰም ዓድ ዘሎ ተጽዕኖ ከገብሩ ይኽእሉ ዘይኮነ ኣብ ተጽዕኖ ኣኪም ዘሎ ኣብ ደገ ዘሎ ግን ክገብር ይኽእል ኣይኽእልን እቲ ሃይማኖት ክገብር ኣይኽእልን ይኽእል ነይሩ ግን ኣብ ጸቢብ መንቀርቀር ኣኪ ዘሎ ተዓረቕ ትኽእል እንተራ ተባሂል ኣብዚ ሓደ ኣነ ሕልፈ ዝደል እንታይ ነገር ኣሎ እዚ ሕጂ ንሪኦ ዘለና ጫውጫው ጽልካ 10 ኣድሪ ኣብ ግራት ከም ዝበተን ካየን ሞ እስክለል ይኻርኸ بن زعينه ايش حصنا حلوه زخونات زمت حالته الحزبي حد مخنا يترفني حلو النيرو اگر الناس حلوهم تمالي ابناي زنبتا ابناي كذا بناي كراي زنبر مستخفت الحزب خو ما يتحقق فيه بخخنير ما حلو قول السقل شيء الحج زلو من هالبات نقول قوم اخوني يخلم بس استبزح حبرته اسيم بزح طنق خمس دخل انا ايبلني يعني اكتب ميديا ابو كترس تطعني يقول لنا لتي ግን አይኮንኩን ስለዚህ ካብ ንቡር ወጪና ስለዘለና እዚ ሕጂ ዝወሓተ ተሓውናውን ክብለስ እንተራኣፈይኑ ናይ መራሕቲ ሃይማኖት ጥራይ መራሕቲ ሃይማኖት እኮ ካብቲ ዝወጡ ውጪት ናይ ህዝብዮ ህዝብ ካብ ውጪት ናይ መራሕቲ ሃይማኖት በይኑ መራሕቲ ሃይማኖት በይኑ ዓበይቲ ዓድ ዝኸዱ ወይለን ኣብ ዝኾነ ታሪክ ክረአ ከለና መራሕቲ ሃይማኖት ምስ ዓበይቲ ዓድ መራሕቲ ሃይማኖት እንሳለጡ ብሓደ ብዕራይ ከም ዘይሕረ ብመራሕቲ ሃይማኖት ጥራይ ኣይዕየኒ ብዓበይቲ ዓድ ጥራይ ኣይዕየኒ ክልቲኦም ሕደም ተሕነሮም ሎሚ ግን ክርስቲናቲና ዓገብ ዝብል ብሃይማኖትን نابين خللنا الزبل عبيت عدسينا أبدا بتحنا أنا خاهن كويني كابواتي مسكال تقبيله عبدك قل زقبني كم كل سجد فحنا لنا إذا كان تاي وصيت نايك بزح صوت هذا بريق ما دهني على كبت حنان تي حجز ولا تسعنا كلاتنا أبدا جزلنا تي أبدا جزل تسعني يقول المعرفة فتينا تلينا سب كريح نكلت تسعنا نص 5 نخ أبدا خلف هذا يدلي إذا كل الشجر أبز بوري جزله ثم بريتيكاويان زواو جنبارن ويانا زمصوه نصم ذي حتى لو أتزبي قد عند خون زنبر زر ثلاثة أبنت كنس كاش ماكوس نابو كيدنا ناب كالي مأذن كوس للناس لازم خيل أبتا زغارة حتى عم توزت على الكما بقى تشجرنا مخنياتو نابت أنكن نام مخنياتن تخيلنا كالي رؤوس زخ على مزاتي قداي سلازم خونه مس عبي قريتا نابتا أبزح زغارة حتى من 4 ممهر دانيال زلكم رئيتو يغريتا كاشي ماركوس جميل قبرتي هذا اللي قبره تحطو تودي زقربه حطو كنعت حطون واناوي حطو يا تخونه جن انتايو كلتا نغريو ناي بحقي كم تقدم زنوننا حلافنتهم زواصو ناي بحقي مراحه هايمانوت انتليو بحقي وانجيل يسبكو قال املاك يسبكو سيف زي فرحو مراحه هايمانوت انتليوم كوينو لو تخمسي يخلو يوم سلام كمسي يخلو يوم قدم بتفلالي من قد قليتنا يينا انت خونه قد بناتي الرأي أبزق وابزي قدمون قبره نقدر من قد يختقصو أبناء إثيوبيا بيتا كريستياني يعني كتوكر دلين أبونا باتريارك بس تقوروا رسولكم زغنو قالوا كيزارو كم تعفنوا كان ستغكليو نعويكم الزارب زلغو بحذر إثيوبيا ذنيهو ناي كريستنا مرحتي أطاسات جلسات زبالو أبزق وانوزي ودسب كميلو قسانت كنبر زخيل بيتا كريستيان كميلا تدفر بيتا كريستيان كميلو يفرس أبزبل يلون بحالا يعني بقلينا تيريتويو زلزلو نيروم همتي حتى تايزولو متفتح نيرو انت خونه قل سلزي اللو يخفتح ذيك عليه هي بحالا يعني مو ناب ناي مودعتا من الباشي هابتوم تهبرو إيتو ندحر زي هالي كابزا زغاربت حتو على تنباقي سبو قصن بار كسكيت كالي أنا سي تايمو بالكوس اللوابا فتكشن نزيت أقام إذا كنت فتحو كإلة اللوا عينا قل عيرو له هيتحازو ليكم مبالي بتاريخ كريئو خلوه مخنياتو كنتي أبدي هاي السلاسي راح يكون اندحري وندحرينا يو حدا سلطان ماتشو عبد هنتا خسر حالكم يندحري لوا نتابع تفسان حراي لا تقبله بو غيرو اي حزا عب استفلي عليت اباس كشيمي اندحري لا ثم تا وانت اخر سلطان ماتشو اخر استفلي عليت كوينم حراي بحال معناته ولا انت انا يجي تقاب تسعن حدا زنبره كابينه عليت اباس خوم كم زنبره ابي إثيوبيا فلوتي دحريو كلتا غزي صعيبو كابينه عليت كم زخونها فلوتي نورينا حجز تكس دلخونه حدا خصص زي كونكو او وشتنا تمليسنا انتايو تتقدم تابتكسان كل لابيلوسي
ነቲ ሕብረተሰቡን ኮለል ዘብሎ ደሎሲ እንታዩ ኢልና መታን ክንምርምር ምክንያቱ ሳንተ ገራ ጽዑና መፍትሕ ክትሓልፍ ትኽእል ኢኻ እቲ ቃንዛ ኣብ ብሕልፊ ዝዋንዚ ኣብ ህዝቢ ትግራይ ወሪዱ ዘሎ መከራ ከይከሓድካ ግን ንዕኡ ውሒጥካ መታን ክትሰግር መታን ናብ መፍትሕ ክትመጽእ ታሪኽካ ክትምርምር ኣለካ እቲ ዓብ ስልጣን ካብ ኣምላኽን ካብ ህዝብን እውን ዝተዋሃባ ቤተክርስትያን እንድሕር ሪኣቶ ዓይና ከፊታ እዚ ባህል ስልጣን ኣለዋ ኣብ እግረ መገደይ ክገልጸልኩም ትፈልጥዎ ኢኹም ኦርቶዶክስ ተዋህዶሲ ካብ ሙሉ ዓለም ካብ ናይ ኦርቶዶክስ ፋሚሊ ድሕሪ ራሻ ብብዝሒ ዝዓበየት ካብ ኦሪየንታል ቤተክርስትያናት ድማ ካብተን 6 ኮይነን ዘለዋ ጅምስ ኤርትራ ዝዓበየት እያ ካብ ኦሪየንት ኣብ ብዙሕ ነገራትና ክንሪኦ ከለና ግን ድሕሪ ተሪፍና ምስ ታሪኽና مثل أكسوم تاريخ زحرينا إثيوبيا حجونا إثيوبيان إيرتران زمت تاريخ كتري أخلها أب عالم نزحري تاريخنا مهنياتو إتزتو هذا تاريخنا ينفلتنا لنا إتزتو هذا هبتونا ينرئنا لنا عندنا سنجان كم زلوا واحاني بعلاتهم ፖለቲከኛታት ይሪእዎሎ ወላ ቀዳማይ ሚኒስትር አብይ አህመድ ድገበሮ ንሕሪእናዮ ናይ ተዋህዶ ቤተክርስቲያን ዝነበረ ጸገም ከም መተዓረቕ ኮይኑ እቲ ነገር ናበይ ከም ዝበጽሕ ድሓር ንሪኦ ኣለና ግን ኣብ መተዓረቕ ኮይኑ ተዋህዶ ቤተክርስቲያን ክጥርነፍ ይፈትኑ ደርጊ ከይተረፈ እምነት ሕማቕ ይናበለ ከሎ ንተዋህዶ ቤተክርስቲያን ክገድፎም አይደለም መንግስቲ ኤርትራ ሕጂ ክንሪኦ ከለና ከምኡ ወያነ እውን ከምኡ ምክንያቱ እቲ ዝበዝሐ ህዝቢ ናይ ኢትዮጵያን ኤርትራን ሃይማኖተኛ ንካህናት እግዚአብሔር ፈሪሃ እግዚአብሔር ኣለዎ ምስቲ ኩሉ ዝተፈላልዩ ሓይልታት ኣብ ሓደጋ ዘእትውዎ ዘለው ህዝብና ትግራዋይ ኣምሓራይ ካልኦት ሓበሻ ቦሎም ኢትዮጵያ ሙሉኡ ይቅረብ ባህላይ ረስዓዩ ስለዚ ናይ ተዋህዶ መራሕቲ ኣነ ክገብርዎ ኣለዎም ዝብሎም ክምዕዶም እንተኻባይ ማዕዶ ያድልዮም ግን ክገብርዎ ኣለዎም ዝብል ሓደ ነገር ተሎ እቲ ቃል ኣምላኽ ሪኦም ተሓይሉ ተዋሂቦም ዘሎ ትስልጣን ተዋሂቦም ዘሎ ሪኦም ንነፍሶም መርሚሮም መልሓሶምን ወላ ብዙ ዘለናውን ሕጂ መልሓሶምን መርሚሮም ቃልና በይንጋገለና አበይከ ብናይ ኣምላኽ ከነተዓርቕ ንኽእል እናበሉ ወፅዖምን እናወሓጡ ናኡ ሓልፉ ኣለዎ እምበሪ ማዓት ፖቴንሻል ማዓት ሓይሊ ኣብታ ቤተክርስቲያን ኣብቲ ታሪኽ ኣብቲ መፅሓፍቲ ኣብቲ መራሕቲ ሃይማኖት ኣለዎ ባህላይ ሃብቶም ኣውና ኣለኻ ናይ መወዳእታ ከም መወዳእታ እዚ ሰላምን ሰናያን ምክኣልን ምስማዕን ክዓስል እንታይ ክግበር ኣለዎ ትብል ነቶም መራሕቲ ሃይማኖት ዘሕለፍካዮ መልእኽቲ ኣሎ እንታይ ተዝግበር ሕፅር ብዝበለ ናይ መፍትሒ ሓሳብ ይረኣየካ ኣነ እንታይ ምበልኩ መሲልኳ ገብረሓወይ ኣብ ደቂ ትግራይ ዝፍጸም ጌጋ እቲ ኤርትራዊ ዓገብ ክብሎ ኣለዎ ኣብ ኤርትራውያን ዝፍጸም ጌጋ ከምቲ ምስጓግ ዝነበረ እዋናት እኒኡና ካብ ኤርትራውን ተፈጪሙ ምስጓግ ብሓደ ጥራሕ ኢኮኖሚ ብዛሕ ካብ ኢትዮጵያ ናይ ኤርትራውያን ምስጓግ እምበር እቲ ሓደ ተሲኡ ዓገብ ክብል ኣለዎ ቀሺ ወዲ ትግራይ እንድሕር ኮይኑ እሞ ይህሰሎ እቲ ቀሺ ወዲ ኤርትራዊ ሕለቐሉ ዘለዎ ከምዚ እንድሕር ኮይና ናይ ነንሕድሕድና ዋልታ ንኸውን ኣለና ኣምሓራይ እውን ክንገድፎ ይብልናን ንኦሮሞ እውን ናብቲ ከባቢናሲ ከምሳል ዝተባህለት እውን ቦቦታትና ሰብ ምዃን ረስዕና ኣለና እንድሕር ሓሊፍና ተሓላሊቕና عجب تباهلنا جناي ملحس كزرب كله أب أخيباتها أب بتكشنا أب فيسبوك أب زخانة مدات زعبا كل سبح ما كزرب كله عجب كنبل علنا زيادة وكان أكبر حواتنا أب كل التشح متى ننتعشوا مخوني لزبل دلو أب كل التشح بناي أفريكان لانجويج and literature زبها الكونفرنس نيروس أو كله خا بناي سرح أكي ناب إيرترا دحر عبد بيدل ስለዚህ ሆነ ቦቦይ ዓድን ዘል ወሪደ አቦ ወልደ ፍሊቆስ ንብሎ ነብሱም ሓር ዓቢ ጉሩም ሰብአዩ እና ተዋዘኹ የዛርቦ ነይረ ሓር ይልዮ እዚ ቢደል ስበዲልኩም ኣብዚ ጨርፍታት አስርኩም ገሙና አልኳስቆ እንታይ ለሓተለኹ ኣብ ይደለን እዚ መበቆልና ሲ ሓበዩ ይልዮ አሚና በዘራዩ ሕሰቦ እዚ ሁሉ ትሪኦ ዘለኻ መበቆልና ትግራዊ ይል ሕጂ ንምንታይ ዝምፀ ዘለኹ ከምኡ ስለዚህ በለሲ ናይ ኤርትራ መንነት ይጥፋ አይኮነን ኤርትራ በመስዋዕትን በቃልስን ስለዝመጣት ከም ሀገር ኮይና ክትነብር ትኽእልያ ከምኡ ኢሎም ወይሙን ተጋሩን ተሰውኦም ላ ከምቲ ኤርትራውያን እውን ንትግራይ ተሰውኡላ ዋ እንታ ኮይና ኢና ሞጂ ናይ ኤርትራ ከም መንነትን ከም ሀገርን እንኽሕዶ ናይ ትግራይ ድማ መሰሎም በይኖም ክነብሩ እንተኮይኖም ምስ ኢትዮጵያ ክነብሩ እንተኮይኖም ማተን መሰሉ እዚ ናይ ሀገር ጉነታቸው ንሕና ግን ከም ሰብ ከም ኣሕዋት ተጣራኒትና ንኽነብር ክንፅዕር ኣለና ብመልሓስና ብግብርና ድማ ብኽያት ናይ ካልእ ከዓ ናይ ምን ምዃኑ ብዘይገድስ ብኽያት ናይ ካልእ እንድሕር ዘይስማዓና ኮይኑ ከለና ከም ዝሞትና تا مودات هذا بالكايا هابتوم ناي إيرترا نتعنت بدرجة حوحات وسيدنا ون مس كم تزبل كايو أبغني
ተቃለስቲና ኤርትራ ኮይኖም ተቃሊሶም እስካዕ መወዳእታ እውን በዚ እምነት እዚ ጸኒዖም ዝረገጹ እዮም ከም ህዝቢ እውን ብመብዛሕትኡ ኤርትራ ከም ኤርትራ ኮይና ትቕጽል ዝብል እዩ እዚ ማለት ንዘይቕበሉ የለውን ማለት ኣይኮነን እሞ ኣብ ናይ መወዳእታ ቀሺ ማርቆስ ኣብ መወዳእታ እዚ ናይ ምክኣል ምስማዕ ክዓስል እንታይ ክግበረሎ ኢልኩም መዓድኩም ሕፅር ብዝበለ ይቐኒየለይ ገብረሓወይ ኣብዚ ሕጂ ኣፈታኒ ሽግር ዘለዎ ህዝብን ኣብ ትግራይ ዘሎ ኩሉ ፀበባን ንሕና ከም ኤርትራውያን ሰብ ኮይና ነቲ ክፉእ ክንብል ነቲ ፅቡቅ ክንብል ኣብዚ ዝሓልፍ ፈተነ ዝሓልፍ ሽግር ዘይሓልፍ ክቡር ቃል ክንዛረብ እግዚኣብሔር ኩላትና ይቕበልና ዝኩሉ ሽግር ሓሊፉ ጽባሕ ንግሆ ነገን ነጋዳይ ሕረት ሓረስታይ ክኸውን ከዓ እምነተ ይገልጽ ይቐኒየለይ ጽቡቕ መምህር ዳንኤል ኣብ ናይ መወዳእታ ሕፅር ብዝበለት ጽቡቕ እሺ ክብረት ይሃበለይ ብመጀመርታ ኣነ ከም ህዝቢ ብኡስ የለ ኣምንን ዝኾነ ግን እቶም ንባእስን ንህውከትን ዘጓሃህሩ ኣካላት መጀመርታ ነገር ምስ በዕሎም ክዕረቑ ኣለዎም እንካኡ ከዓ ምስ እግዚኣብሔር ኣምላኽ ክዕረቑ ኣለዎም ብድሕሪኡ ናይ ሰላምን ናይ ቅሳነትን መሳርሒ ክኾኑ ይኽእሉ እዮም ኢለ ዝኣምን መጀመርታ ናብ እግዚኣብሔር ክዕረቑ ኣለዎም ድሕሪኡ እዚ ኩሉ እንተልዩ ኮይኑ ምስ እግዚኣብሔር ዕርቂ እንተልዩ ኮይኑ ምስ ባዕልኻ ዕርቂ እንተኮይኑ ማንነትካ ትፈልጥ ብድሕሪኡ እቲ ሰላም እቲ ምትሕልላይ እቲ ይህን ምባል ክመጽእ ኢለ ዝኣምን እሞ መጀመርታ ወዲ ሰብ ምስ ባዕሉ ክዕረቕ ኣለዎ ቀፂሉ ምስ ኣምላኽ ክዕረቕ ኣለዎ ኢለ ዝኣምን ክብረት ይሃበለይ ይቐኒየለይ እዚ ዘተ እዚ ሓደ ግዜ ዝግበር ዘተ ይኮነን ብቐጻሊ ትሽግር እውን ክሳብ ዘሎ ብቐጻሊ ክካየድ ዘለዎ ከምዚ ይህን ምባሃል ክቕጽል እዩ እሞ ኣጋይሽና ቀሺ ማርቆስ ደባስ መምህር ዳንኤል ነብየ ልዑልን ጋዜጠኛ ሃብቶም ዮሃንስን ሓሳባትኩም ስለ ዘካፈልኩምና ብሽመይን ሽም ሰማዕትን ክብረት ይሃበለይ ይቐኒየልና እግዚአብሔር ባርክና ክብረት ይሃበለና ዛዕወይ ባርከት ዝኸበርኩም ሰማዕቲ ናይሎም መደብ ኣብዚ ዛዚምና ኣለና ኣብ ቀጻሊ ክሳብ ንራኸብ ድሓን ሕደሩ ሰላም ንገብረና ጋይሹን ኣዚና ነመስገን እዚ ሬድዮ ድምፂ ኣሜሪካ እዩ ኣብ መወዳእታ ዜና ኦሎምፒክ ኢትዮጵያዊ ሰሎሞን ባሬጋ ኣብ ጉያ 10,000 ሜትሮ ተዓዊቱ ንኢትዮጵያ ቀዳማይ ሜዳልያ ወርቂ እውን ኣርኪቡ ንሱ ን10,000 ሜትሮ ንምዝዛም ዝወደሉ ግዜ 27 ደቂቃን 43 ሰኮንድን 22 ማክሮ ሰኮንድን እዩ እዚ ጥራሕ ኣይኮነን ሰሎሞን ንወናኒ ክብረ ወሰን ኣብ 10,000 ሜትሮ ዝኾነ ጓንዳዊ ጆሹዋ ቸፕችገይ እዩ ስዒርዎ ኣብቲ ቶኪዮ ዘተኣናገረቶ ጉያ 10,000 ሓያል ተወዳዳራይ ዝነበረ ኡጋንዳዊ ጃኮብ ኪፕሊሞ ሳልሳይ ወፂኡ ኢትዮጵያዊ ብርሃኑ አረጋዊ ራብዓይ ኬንያዊ ሮጀር ኪውሞይ ሻውዓይ ኢትዮጵያዊ ዮሚፍ ቀጀልቻ ሻምናይ ኬንያዊ ሮንክ ኪፕሩቶ ታሽዓይ ኣብዚ ናይ ሎሚ ቅድድም 10,000 ብሓፈሽኡ 6 ኣፍሪቃውያን ተቐዳደምቲ ብሉፅ ደረጃ ሒዞም ኣለዉ ኣብ ቅድድም ደቂ ኣንስትዮ ኢትዮጵያውያን ሰንበሬ ተፈሪ ሰላማዊት ተፈሪ እጅጋዮ ታየን ጉደፍ ጸጋይን ኬንያዊት ሄለን ኦብሪ ብሩንዳዊት ፍራንሳይን ኒዮም ሶባ ከምኡውን ኤርትራዊት ራሄል ዳንኤል ንሆላንድ ትስለፍ ሲፋን ሓሰን ንውድድር 5,000 መጻረይ ሰጊረን ኣለዋ ኢትዮጵያውያን ለመቻ ግርማ ታደሰ ታከለን ጌትነት ዋሌን ከምኡውን ኤርትራዊ የማነ ሃይለ ስላሴ ኣብ 3,000 መሰናክል ንመጻረይ ቅድድም ሰጊሮም ኣለዉ ኣብ 800 ሜትሮ መጻረይ ብደቂ ኣንስትዮ ኢትዮጵያዊት ሃብታም ኣለሙ ነጻነት ደስታ ናብ ቀጻላይ ምዕራፍ ሓሊፈን ኣለዋ ኣብ ኦሎምፒክ ቶኪዮ ይሳተፉ ዝነበሩ 10 ናይጀርያውያን ኣትሌታት ንዓዶም ከም ዝጥረዙ ዝረኸብና ዜና ሓቢሩ ምክንያት ቅድሚ ካብ ሃገሮም ምብጋሶም ምርመራ ኮቪድ-19 መሊኦም ስለ ዘይፈጸሙ ብመሰረት ዝተዘርግሐ መግለጺ 10 ኣትሌታት መምርሕታት ምክልኻል ኮቪድ-19 ብሙሉእነት ኣይሰዓቡን ይብል ካብ ካልኦት 5 ሃገራት ማለት ካብ ቤላሩስ ኢትዮጵያ ኬንያ ሞሮኮን ኡክራይንን ናብ ቶኪዮ ዝኣተው ዝተወሰኑ ኣትሌታት ኣብ ውድድር ከም ዘይሳተፉ ተገሊጹሎ ብመሰረት መምርሒ ሕጊ 15 ወይ ከዓ ሩል 15 ይብልዎ 35 ኣትሌታት ዘመዝገበት ቤላሩስ እቶም 44 ኣትሌታት ዘሳተፈት ኢትዮጵያ 40 ኣትሌታት ዘሰለፈት ኬንያ እቶም 2 16 ኣትሌታት ዘሳተፈት
ሞሮኮ ሓደ 23 ኣትሌታት ዘሰለፈት ናይጄርያ እቶም 51 ኣትሌታት ዘሳተፈት ኡክራይን እቶም 3 ኣብ ናይ ሎም ዘበን ውድድራት ኦሎምፒክ ኣይክሳተፉን እዮም። ስርርዕ ሰደቃ ሜዳልያታት ክንጠቕሰልኩም ቻይና 19 ጃፓን 17 ዩናይትድ ስቴትስ 14 ኣውርቕቲ ሒዘን ቀዳማይ ካልኣይ ሳልሳይን ይርከባ። ኩዕሶ እግርን ካልኦትን ተደማሚሩ ሃገራት ኣፍሪቃ ናብ ዝርዝር እዚ ኣብ ዝቐረባ ከም ዝካተታ ዘጠራጥር ኣይኮነን። ሰማዕትና መደብና በዚ ተዛዚሙሎ ምሳና ስለ ዝጸናሕኩም ምስ ኩሎም መሳርሕተይ ኮይነ ክብረት ይሃበለይ ይብል ብሩኽ ምሸት። እዚ ሬድዮ ድምፂ ኣሜሪካ እዩ። ሬድዮ ድምፂ ኣሜሪካ ኣገልግሎት ትግርኛ ብ9485